وبركاته። እነሆ ኣሕዋተይ፣ ረቢ ስብሓነሁ ወተዓላ ኣብዚ ዝበለጸ መዓልታት ረቢ ስብሓነሁ ወተዓላ ኣብጺሑና። ንዕኡ ዓቢ ምስጋና ይኹኖ ጎይታና ስብሓነሁ ወተዓላ። ጠብዓን እቲ ሒዝናዮ ዘለና ለይታዊ ፕሮግራም ናትና ንሱ እዩ ጎይታና ኣላህ ስብሓነሁ ወተዓላ ዝብል ኣርእስቲ፣ ኣብ ትሕቲኡ እተፈላለየ ኣርእስትታት ሒዝና ኣለና። እቲ ኣርእስትታት ድማ ካብቲ ኣያት ናይ ረቢ ስብሓነሁ ወተዓላ ኣብኡ ታሽሙ ሙዳረሳ ንገብር ኣለና ናብኡ ማለት እዩ። ናይ ሎማዓንቲ ሙዳረሳ ንገብሮ ድማ እዘን ቅንያት እዚኣተን፣ እዘን 10 መዓልቲ እዚኣተን ንቕንየን ረቢ ስብሓነሁ ወተዓላ ዕድመ ይሃበና፣ ካብቶም ዕዉታት ግበረና ኣብዘን ቅንያት እዚኣተን። እታ ቀዳመይቲ መዓልቲ ብዛዕባ ኣብኣ ዝርከብ ብኢዝኒላሂ ስብሓነሁ ወተዓላ ክንዛረብ ኢና። ኣቐዲምና ንሸኽና ናብ ሼኽ መሓመድ ዓብደላ ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ይዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. أهلا وسهلا بكم. ሼኽና፣ ኣልሓምዱሊላህ ረቢ ስብሓነሁ ወተዓላ ክሳብ ሕጂ ኣጽኒሑና ኣላህ ስብሓነሁ ወተዓላ። 10 መዓልቲ ቀዳማይ ኣሕሊፍና፣ እቲ 10 መዓልቲ ካልኣይ እውን ኣርኪብናዮ። ሕጂ ድማ እተን ዝበለጻ መዓልትታት ናይ ዓመት ወይ ድማ ለይትታት ናይ ዓመት ረቡና ስብሓነሁ ወተዓላ ዝገበረን ናብኣተን ንኣትዋ ኣለና። ንስኣል ኣላህ ስብሓነሁ ወተዓላ ዕድመ ክህበና ክሳብቲ መጨረሻ ክንበጽሕ፣ ካብቶም ቅቡላት ክገብረና ድማ ረቡና ስብሓነሁ ወተዓላ ንልምኖ። ኣብዘን መዓልትታት እዚኣተን ወይ ኣብዘን ለይትታት እዚኣተን ሼኽና፣ ሓንቲ ለይቲ ኣላ። እዛ ለይቲ እዚኣ ኣላህ ስብሓነሁ ወተዓላ ብዛዕባኣ ኣያት ኣውሪዱ፣ ዓባይ ለይቲ ምዃና፣ ክብርቲ ለይቲ ምዃና፣ ረቢ ስብሓነሁ ወተዓላ ዘኽበሮ ነገር ከኣ ዓብን ክቡርን ስለ ዝኾነ እዩ ዘኽብሮ። እዛ ለይቲ እዚኣ እንታይ እያ? እንታይ ከ ክንገብር ኣለና? ኣብዚኣ ከተዘኻኽሩና ሸይኽና፣ ባረከላሁ ፊኩም። بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين، نبينا محمد وعلى آله وصحبه أجمعين. أحمد الله إليكم أن بلغنا هذه الأيام أو هذه الليالي المباركات. ያዕኒ ረብል ዓለሚን ብጣዕሚ፣ ብጣዕሚ፣ ብጣዕሚ ነመስግኖ። እኑ ኣብቂዕና ንሕና ወላ ከም ብሸለልትነት ተረኣናዮ፣ ግን ረብል ዓለሚን ዓብዪ ዕድል ይሂብና ዘሎ ናብዘን ለያሊ እዚኣተን ክንኣቱ። ጠብዓን ኣብኡ እታ ናይዛ ለይቲ እዚኣ ከይኣተና ከለና፣ ንሕና ካብ መሰረቱ ከነምፅኦ ምእንታን ረብል ዓለሚን ስብሓነሁ ወተዓላ እንድሕር ኣስተውዒልና፣ እዚ ግዜ ናብ 12 ወርሒ እዩ መቒልዎ ዘሎ። إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم إلى آخر الآيات. 12 ወርሒ እየን ዘለዋ። ሕጂ ካብዘን 12 ወርሒ ፍልይ ኣቢሉ ነዛ ወርሒ እዚኣ ብልጭ፣ ብልጭ፣ ብልጭ ከም ትብል ገይርዋ፣ እዛ ወርሒ ረመዳን። እንታይ ይብሉ ዑለማእ? ከምዚ ኣብ መንጎ ኣንብያ ወሙርሰሊን ንዩሱፍ ፍልይ ዝበለ መልክዕ ዝሃቦ፣ ፍልይ ዝበለ ዛንታ ዝሃቦ፣ ልክዕ እዚ ወርሒ ረመዳን ድማ ፍልይ ዝበለ መልክዕን እንታይ ሽሙ ብርሃንን ሂብዎ። ርኢኻ ኣለኻ? ድሕሪ ሕጂ እተን 12 እንድሕር ተቢለን ተሰሪዐን፣ እዚኣ ትውላዕ። ሊኣኑ ብሓቂ እዛ ወርሒ እዚኣ ኑር፣ ኑር ናይ ረብል ዓለሚን ኣለዋ። ሕጂ ካብዘን 12 ወርሒ እዛ መበል ታሽዓይ ድኾነ ታሽሙኣ ኣብቲ መስርዓ ወርሒ ረመዳን እዚኣ ብልጽቲ ገይርዋ። እዛ ወርሒ እዚኣ ድማ ወርሒ 30 መዓልቲ ወይ 29 መዓልቲ እንድዩ ኢልካ፣ እዛ ወርሒ እዚኣ ድማ እዚኣ ኩላ በረካ ወኸይር እያ። ግን ኢልካ እተን 10 ቀዳሞት ኣለዋ፣ እተን 10 ካልኦት ማእከሎት ኣለዋ። ግን እተን መጨረሽታ 10 ዘለዋ እተን ናይ ሲሶ ዝምልኣ እዚአን ዝበለጻ እየን ካብቲ ወርሒ። ሪኢኻ ኣለኻ? ዝበለጻ እየን። ሕጂ እንታይ እዩ ዝብለካ? ወርሒ ረመዳን ተቓለስ። ተቓለስ። كل عمل ابن آدم له الحسنة بعشر أمثالها إلا الصوم فإنه لي وأنا أجزي به። እዚ በገባብ እዩ። ከምኡ እንዳልካ 10፣ 20፣ ግን ኢልካ እዘን 10 እዚኣተን ፍልይ ዝበለ ተኣሽሙ እስትዕዳድ ግበረለን። ሊኣነ እዚኣተን ካብቲ ጽማቕ ናይዚ ወርሒ እዚ ኩሉ እዘን 10 እዚኣተን እዩ። ስለዚ ኢልካ ሰይድና ሙሓመድ ዓለይሂ ሰላቱ ወሰላም እቲ ምድላው ዝገብርዎ ዝነበሩ ኣብዘን 10 መዓልቲ እዚኣተን ከምተን 20 ዝሓለፈ ኣይኮነን። ኖርማል ይጸሙ ነይሮም፣ ኖርማል ሰላቶም ይሰግዱ ነይሮም። ግን እዘን 10 ክኣትዋ ከለዋ ኡም ልሙእሚኒን ዓኢሻ ኢላ፣ "ኦ፣ እንታይ ደኣሉ ተረኺቡ?" ቅናቶም ኣሲሮም፣ ለይቶም ተሲኦም፣ ሰላቶም ሰጊዶም፣ ነቶም ስድራ ቤቶም እውን ተስኡ፣ ሕጂ ግዜ ድቃስ ኣይኮነን ብዎም። እንታይ እዩ ዘርእየካ? እዘን 10 እዚኣተን ፍልይ ዝበለ መቃም ደረጃ ስለ ዘለወን እዩ። ኢልካ ካብዘን 10 እዚኣተን ድማ እተን ለያሊ ልውትር፣ ብትግርኛ ልውትር እንታይ እዩ ዝበሃል? ስጋ ሕጂ ኣይረኸብኳን፣ ንስኻ ክተስዕፈና ኢኻ ዳሕራይ። ለያሊ ልውትር ማለት ሲ መበል 21፣ 23፣ 25፣ 27፣ 29 ኢልካ። እዚኣተን ድማ ብዝያዳ፣ እቲአን ግደፈን ማለት ኣይኮነን፣ ግን እዚአን ብዝያዳ ወስኸለን ኢኻ፣ ሓቦ ግበር። ካብዘን ተኣሽሙ ናይ ለያሊ ልውትር ዘለዋ ድማ ለይለት ልቀድር ኣላ። እዚኣ እታ ለይላ ትብላ ዘለኻ። እሳ እያ ጽማቕ ናይዚ ኩሉ ርኢኻ ሕጂ ኣብ ሓንቲ ነጥቢ ምጺካ። ካብዚ ኩሉ ገፊሕ 12 ወርሒ፣ ወርሒ 10 መዓልቲ፣ ክንደይ መዓልቲ ኮነ እተን ውትር? ዳርጋ ሓሙሽተ መዓልቲ። ሓሙሽተ መዓልቲ ሙምኪን ኾና፣ ኣርባዕተ፣ ከምኡታት ክኾና እየን። ላኪን እዚኣ ፍልይ ዝበለት እያ። ግን ኢልካ እዛ ሌላ እዚኣ ረብል ዓለሚን እወ ኢልካ ንሰይድና መሓመድ ዓለይሂ ሰላቱ ወሰላም ነጊርዎም ነይሩ። ሰይድና መሓመድ ዓለይሂ ሰላቱ ወሰላም ነቶም ሰሓባ እውን ይነግርዎም ነይሮም መስለኒ። ሕጂ ሓደ ንግሆ ኣብ ክትዕ ገለ ምስ ኣተዉ፣ ሕጂ ረብል ዓለሚን ግብ ኢሉ ኣረሲዕዎም። ዓላ ኩሉ ሸይን ቀዲር። ሱብሓነላህ። ሕጂ ፈሊጥካያ ጸኒሕካ ግብ ጠፊኣ። እዚ ኩሉ ጠብዓን ንሕክማ እዩ። ኢልካ እታ ሓንቲ ሌላ እዚኣ ኩሉ ሰብ ፈልጣ ትኸውን፣ ኣብ መዓስ ከም ምዃና ትፈልጣ ትኸውን፣ እዚ ኩሉ መዓልቲ ተገዲፉ ናብኣ ጥራሕ መተኮረ ነይሩ፣ ሙምኪን ክነጅሕ ይኽእል እዩ ማለት እዩ። ግን ምእንትን ኣብ ኩሉ ወርሒ ክትቃለስ፣ ዳሕራይ ኣብተን 10 ከተበርትዕ፣ ዳሕራይ ኣብተን ኣውታር ከተበርትዕ ዝያዳ፣ እቲ ለይለት ልቀድር መዓስ ከም ምዃኑ ኣቢሉ። እወ፣ ገሊኦም ዑለማ ጀዝመን ይብሉኻ፣ ለይለት 27 ይብሉኻ። ላኪን 100 ብ100 ክትተኣማመን ኣይትኽእልን ኢኻ። ኣብ ካልእ መዓልቲ እውን ክትከውን ትኽእል እያ። ሰይድና መሓመድ ዓለይሂ ሰላም እንታይ ኢሎም? ፊል ኣውታር ኢሎምና። ሪኢኻ ኣለኻ? ሕጂ ረብል ዓለሚን ነዛ ሌላ እዚኣ ፍልይ ዝበለት ሱራ ብሽማ ኣውሪዱ ስብሓነ ወተዓላ። ሱረት ኣልቀድር ተባህለት። ኣልቀድር። ኣልቀድር እንታይ ማለት እዩ? ኣልቀድር ምዕቃን ማለት እዩ። ምሽ ዶኒ? ምዕቃን፣ ምውሳን ማለት እዩ። ኢልካ ኢና ኣንዘልናሁ ፊ ለይለት ልቀድር። እንታይ እዩ ዘውረዶ ፊ ለይለት ልቀድር? ኣልቁርኣን ልከሪም። እዚኣ፣ ያኒ እዛ ሌላ እዚኣ፣ እዚ ቁርኣን ዝወረደላ እንታይ ዝሓዘት እያ? ዓቢ ሸረፍ ዝሓዘት ማለት እዩ። ኢና ኣንዘልናሁ ፊ ለይለት ልቀድር ወማ ኣድራከ ማ ለይለቱ ልቀድር። እዚ ኢልካ፣ እዚ እስትፍሃም እዚ፣ ወማ ኣድራክ ክብለካ ከሎ፣ ያኒ ኣፍሊጥካ እዩ ማለት እዩ። ብኺላፍ ኢልካ፣ ወማ ዩድሪካ ክብለካ ከሎ፣ ኣይትፈልጥን ኢኻ ማለት እዩ። ኢኻ ወማ ኣድራካ ክብለካ ከሎ፣ ላኪን ትፈልጥ ኢኻ። እቲ ሸረፍ ናይዛ ሌላ እዚኣ ስኒ፣ እቲ ደረጃ ረቢ ዓለሚን ሂብዋ ዘሎ ላዕሊ ከም ምዃኑ ትፈልጥ ኢኻ። ወማ ኣድራካ ማ ለይለቱ ልቀድር። ለይለቱ ልቀድሪ ኸይሩ ሚን ኣልፊ ሸህር። እዛ ሌላ እዚኣ፣ ሱብሓነላህ፣ እቲ ረውሓንያ ዘለዋ፣ እቲ ህድኣትን ርግኣትን ቅሳነትን ዘለዋ ፍልይ ዝበለ እዩ። ግን መን እዩ ክስምዖ ዝኽእል እዚ ጉዳይ እዚ? እዚ ጉዳይ እዚ ነቲ ኮነ ኢሉ ናብ ረቢ ቀሪቡ፣ ሰላቱ፣ ቅያሙ፣ ዚክሩ፣ ቁርኣኑ ሰጥ ኢሉ መዓልቲ መዓልቲ፣ ለይቲ ለይቲ፣ ኩሉ መዓልቲ ዘበለ፣ እዚኣ እቲ ኣሽሙ ይስምዖ። ግን ብሸለልትነት ዝርኢ፣ ብሸለልትነት ርኢኻዮ ወላ ክትረኽቦ ኣይትኽእልን ኢኻ። ሊኣኑ ረብል ዓለሚን ንምንታይ እዩ ከምኡ ገይሩልና ዘሎ? ምእንቲ ኣጸቢቕና ክንቀርብ ናብኡ። ቅረቡ እዩ ዝብለና ዘሎ። መቕረቢ ድማ እንሀለ፣ ቀሪበልኩም ኣለኹ፣ እዚ ቀሪበልኩም ኣለኹ እሞ ቅረቡ። ሕጂ ምሽ፣ እዞም ኣቦሓጎታት፣ እዘን ዓባያት ንደቂ ደቆም፣ ተኣሽሙ፣ ደቂ ደቆም እንታይ ይብሎም? ምጹ እሞኒ ኮሪመላ ቀሪብናልኩም ኣለና፣ ገለ ኣቢላልኩም ምእንትን ክቐርቡ። ولله المثل الأعلى፣ رب العالمين ድማ ንቶም ባሮቱ ድማ ቀሪበልኩም ኣለኹ። ከምዚ ዝኣመሰለ ተቐሪቡ ኣሎ። ከምዚ ዝኣመሰለ ኣብ ካልእ ድዩ ትረኽብዎ? ቀሪበልኩም ኣለኹ። እዛ ለይላ እዚኣ እንድሕር ተዓዊትኩምላ፣ هي خير من 1000 شهر። ካብ 1000 ወርሒ ትበልጽ ለይላ እያ። ዑለማ እንታይ ኢሎምኻ? 1000 ወርሒ ለይለቱል ቀድር ዘይብሉ። الله أكبر። 1000 ወርሒ ለይለቱል ቀድር ዘይብሉ። نعم፣ ለይለቱል ቀድር ዘይብሉ። الله أكبر። طيب፣ እሞ ሕጂ እታ ለይለቱል ቀድር እንድሕር ተዓዊትካላ እንታይ ኢኻ ትከውን ሽዑ? እሞ ረኺበያ፣ እዚኣ ለይለቱል ቀድር ኢልካ ከምኡ ኢልካ የለን። يا سلام። እዚ ሕጂ እንታይ እዩ ዘሎ? ኩሉ ሌላ፣ ሌለት 21፣ ሌለት 22፣ 23፣ ከምኡ እንዳበልካ ዱዓ ትገብር፣ ንረቢ ትዝክር፣ ሰላት ትሰግድ፣ ትቃለስ፣ يا سلام። ትወዳደር፣ ሰደቃ ተውፅእ። ኩሉ እዚ ናብ ረቢ የቕርበኒ እዩ ትብሎ ኣይትግደፍ፣ ከምኡ ኢልካ ኣቕረብ። ክትዕወት ከለኻ ኣብ ረቢ ልዓለሚን ጸብጻብ ኮይኑ ክጸንሓካ። ከምቲ ኣብቲ ዓድና ዝብልዎ፣ እታ ለይለቱል ቀድር ተሪኢኻያ ስኒ፣ ዱዓ ትገብር ከም ዝሃበኒ ትልካ ህብ የብለካ። ከምቲ ጽንጽዋይ ወይ ከምዚ መስሓቂ ኢሎም ዝነግሩና፣ ሓንቲ ሰበይቲ ብፍንስቴራ ወፅያ ለይለቱል ቀድር ሪኣታ። ሕጂ ረቢ፣ ጨጉረይ ኣንውሓለይ ካይትብል ርእሰይ ኣግጅፈለይ ኢላቶ። ሕጂ እቲ ርእሳ ገጅፍ ኮይኑ ሽዑ ንሽዑ። ብፍንስቴራ ክትምለስ ኣይከኣለት። እዚ ከምኡ ኢልካ የለን። ለይለቱል ቀድር ማለት እቲ ኸይራት ትገብሮ፣ እቲ ዓመል ሳልሕ ትገብሮ፣ ረቢ ልዓለሚን ከም ዝኣመሰለ ደረጃ ሃበካ። يا سلام። خير من 1000 شهر። ካብ 1000 ወርሒ ይበልጽ ክብለካ ከሎ፣ نعم። هل ممكن 2000 ወርሒ ክኸውን ይኽእል? ክኸውን ይኽእል፣ لأنه ካብኡ ዝበልጽ እዩ ዝብለካ ዘሎ። يا سلام። እንድሕር ብናይ ዓመታት ኣቋጻጽራ እንድሕር ክትቆጽሮ ደሊኻ፣ 83 ዓመትን 4 ወርሕን እየን። يا سلام። ግን እዚ ዕጽፊ ክኸውን ይኽእል እዩ። ግን ሕጂ ንሕና ኣክንዲ ናብኡታት፣ እንታይ እያ ከምዚኣ ድያ ከምዚኣ ምባል ጥራሕ ኣብቲ ረቢ ልዓለሚን ኣዚዝና ዘሎ ጉዳይ ኣብኡ ክንቃለስ እዩ ዝግባእ። ليلة القدر خير من 1000 شهر። ካብ 1000 ወርሒ ትበልጽ ይብለካ ኣሎ። ከምኡ ካብ ኮነ፣ ወላሂ፣ ኩሉ ስራሕካ ገዲፍካ፣ ኩሉ ሃለዋት ናይ ኣዱንያ ገዲፍካ፣ ናብኡ ከተብል ክትቃለስ ضروري። ስለዚ من الحكمة أنه سيدنا محمد عليه الصلاة والسلام እቲ እዕቲካፍ ናቶም ኣብዘን ليالي العشر እዮም ዝገብርዎ ነይሮም። ንምንታይ እዩ እዚ ኩሉ እዚ? لأنه ሕጂ እንታይ እዩ ተደልዩ ዘሎ? ካብ ኩሉ መሻቕልካ ተቢልካ ተገላጊልካ ምስ ረቢ ልዓለሚን ጥራሕ፣ ዘረባኻ ምስ ረቢ ልዓለሚን ጥራሕ፣ ብቁርኣን ጌርካ ምስ ረቢ ትዛረብ፣ ብዱዓ ጌርካ ምስ ረቢ ትዛረብ፣ በቲ ኣዝካር ጌርካ ምስ ረቢ ትዛረብ፣ ሰዳቃኻ ተውፅእ፣ ገለ ምስ ረቢ ጥራሕ። ኻላስ ፍልይ ኢልካ ካብዚ ዓለም ኩሉ ትገላገል። ኻላስ ኣብታ መስጊድካ ኮንካ፣ ምስ ረቢ ጥራሕ ተብል ትቃለስ። ድቃስካ ውሑድ፣ እቲ ተኣሽሙኻ፣ እዚ መሻቐሊ፣ እዚ ተዓጽዎ፣ ተዓጽዎ፣ ኻልስ ተዓጽዎ። ኣብ እዕቲካፍ እየ ዘለኹ፣ ሓደ ካይድውለለይ፣ ሓደ ካየብለኒ። إلا ضرورة እንድሕር ኣሎ ኮይኑ ርኢኻ። ስለዚ እቲ እዕቲካፍ ኣብዚ ምግባሩ ምእንቲ ነዚ ከም ዝኣመሰለ ክትረክብ እዩ። ስለዚ ረቢ ልዓለሚን እዛ ሱራ እዚኣ፣ ያኒ፣ ናይ ዕድሜና ኩሉ ተመሓይሽ፣ ናይ ዕድሜና ኩሉ ናይ ኣኼራና ተጸብቕ ሱራ እዩ ወሪድልና ዘሎ። إنا أنزلناه في ليلة القدر وما أدراك ما ليلة القدر። ኣብ ሱረት ዱኻን ድማ እንታይ ኢልካ? إنا أنزلناه في ليلة مباركة إنا كنا منذرين فيها يفرق كل أمر حكيم። እዛ ለይላ እዚኣ ኢልካ ከምዚ ምስኡ ከሎ፣ እዛ ለይላ እዚኣ ካብ اللوح المحفوظ እቲ ዕድሜና፣ እቲ ርዝቅና፣ እቲ ኩነታት ዝረኽበና ፍልይ ኢሉ ይወፅእ። ናይ ዓመት ሙሉእ ይወፅእ። القدر ክብለካ ከሎ እቲ ምውሳን ማለት እዩ። ካብቲ ኣሽሙ ወፂኡ ስኒ ምውሳን። فيها يفرق كل أمر حكيم፣ እቲ ካብቲ ዘበሎ ረቢ ልዓለሚን ካብኡ ወፂኡ ናብቲ ኣብ ተግባር ይኣቱ ማለት እዩ። ናይ ዓመት ሙሉእ። فهي ليلة عظيمة። እንታይ ኢሎም ዑለማ? ذات شرف علي። ሸረፍ እቲ ክብሪ ናታሲ ንላዕሊ እዩ። ዳሕራይ ኢልካ ካብቲ ሸረፍ ናይዛ ለይላ እዚኣ፣ መላኢካ ወርዱ። መላኢካ ወርዱ ኢልካ፣ መላኢካ ንቡር ዘይብሉ መላኢካ ዝወርዱ። ወይ ንሪኦምን ኢና ንሕና። ግን ረቢ ልዓለሚን ይፈልጥ ኣሎ። ኣውሪዶም። على رأسهم جبريل، الروح الأمين። ይወርዱ። ሕጂ ይወርዱ ኣብቲ ኣሽሙ ነዚ እንታይ እዮም ዝርእዩ? ነዞም ሙእሚኒን፣ ዱዓ ዝገብሩ ኣብ መሳጊድ ያ ረብ ዝብሉ ከይዶም ኣሚን፣ ኣሚን እብልዎም። ሰላም هي ክብለካ ከሎ ድማ መፂኦም ኢልካ ገሊኦም ዑለማ እንታይ ኢሎም ሰላም እብሎም ነቶም ሙእሚኒን ንዓኻ መፂኦም መሓመድ ዓብዱ ሰላሙ ዓለይኩም ኣይትሰምዖምን ኢኻ። ላኪን ኣብ ኢማን ስለ ዘለኻ ኣብ ፅቡቕ ተግባር ስለ ዘለኻ ሰላሙ ዓለይኩም ኢሉኻ። ገሊኦም ነንሕድሕዶም ሰላም ይበሃሉ ኢልካ። እቲ መሬት ሰላም ይኸውን። ፈዛ ለይላ እዚኣ ያኒ ሸእኒ ዘለዋ ለይላ እያ። ከም ካልእ ክትከውን ኣይትኽእልን እያ። ስለዚ ንሕና፣ ዳኢመን ዑለማ እንታይ ይብሉ? ቅድሚ العشر الأواخر ምእታው እንድሕር ክኢልካ ካብ ስራሕካ ዕርፍቲ ክትወስድ፣ ንስድራ ቤትካ ኩሉ ደድልዮም ኣካቲትካ ኻላስ ካብ መሻቕል ኣዱንያ ክትወፅእ፣ ሽዕኡ እንተተኻኢሉ እዕትካፍ ክትገብር ዝበለፀ እዩ። ተደይኮነ ኮነ ኢልካ ካብ መቕሪብ ጀሚርካ፣ على الأقل ብዝወሓደ ካብ መቕሪብ ጀሚርካ ክሳብ ፈጅሪ ስኒ ሸቕላኻ ናብዚ ጥራሕ ክኸውን ኣለዎ። እዚ ኩሉ መሻቕል ተርክበሉ ኢኻ። ተርክበሉ ኢኻ። ንዓመት ሙሉእ ኣለካ እንዶ። እዘን ወርሒ ረመዳን ኩሉ ርኢኻ፣ ወርሒ ረመዳን ብጠቕላላ ርኢኻ፣ ኩሉ ናብ ተኣሽሙ ጥራሕ፣ ናብ ዒባዳ ጥራሕ ተተሓልፍ፣ እዚ ብዙሕ ኣይኮነን። أيام معدودات። እወ፣ ያን ውሑዳት እየን። 30 መዓልቲ እየን ተበዝሓ። ስለዚ ናብዚ ስኒ፣ ኣብዚ على الأقل ኣብተን 10፣ ኣብተን ማእከሎት ንሕድ የርከብና፣ ኣብዘን 10 ተሪፈን ዘለዋ ምስ ለይለቱል ቀድር ኣብኡ ክንቃለስ ኣለና። ليلة القدر خير من ألف شهر، تنزل الملائكة والروح فيها بإذن ربهم من كل أمر، سلام هي حتى مطلع الفجر ኢልካ። ገሊኦም ዑለማ እንታይ ኢሎም? መላኢከት ራሕማን ካብቶም ዝበለፁ ምሩፃት መላኢካ እሳቶም እዩ ዝወርዱ ኢልካ። ብዙሕ ኣቅዋል ኣለዎ፣ ላኪን ከምዚታት እዩ፣ ናብ መላኢካ እዩ እቲ ጉዳይ። وعلى رأسهم جبريل عليه الصلاة والسلام። ኣብ መንገድታት ሰላም እዩ ዝዝውተር። እዚኦም ክወርዱ ከለዉ ሰላም እዩ ዝዝውተር። ሽዑ እቲ ኣዱንያ ሰኪና ዘለዋ ለይላ ትኸውን፣ ቅሳነት ዘለዋ ለይላ ትኸውን። ንፅባሒታ፣ ፀሓይ ክትወፅእ ከላ ኢልካ፣ ተኣሽሙ ዘይብላ፣ ሹዓዕ ዘይብላ፣ እዚ እንታይ እዮም ዝበሃል ብትግርኛ ሹዓዕ? ጭራር ዘይብላ። እወ፣ ከምኡ ዘይብላ ትኸውን። ሕጂ ንሕና እንታይ ሽግር ኣለና መስለካ? ንሕና ኣክንዲ ኣብቲ እጅትሃድ ናይቲ ለይቲ ኣይንካ ንቃለስ፣ ንግሆ ርኢኹም ማለት ፀሓይ ከመይ ነይራ? እወ፣ ሹዓዕ ኣይነበራን፣ እዚኣ ትኸውን። እሞ ጠይብ፣ እቲ ዝመጽእ ዘሎ መዓልቲ ኸ? ኸላስ፣ ለይለት ቀድር ሓሊፋ እንድያ ብለካ። لا إله إلا الله። ሙባረክ ዓለይኩም፣ ሙባረክ ለይለት ቀድር። ኸላስ፣ ይፈትር ሽዑ። ላ፣ ላ፣ ነዚ ይኮነን ረብል ዓለሚን ኸሊቕና። እንታይ ሽግርካ? ሹዓዕ ኮይኑ የብሉን፣ እዚ ናትካ ጉዳይ ኣይኮነን። እዚ ጉዳይ ረቢ፣ ሓንቲ፣ እስኻ፣ ንሕና፣ ንሕና ኣብዘን ኩለን እዚአን ተቓሊስና፣ ያኒ ضرورة ሲ ኣርኪብና ኣለና ማለት እዩ። ጀሚል። ላኪን እንድሕር እክትያሪን ኮይና፣ ወገሊኦም፣ ሕጂ العالم الإسلامي እንታይ እዮም ዝገብሩ ዘለዉ? ኣብ ዝበዝሕ العالم الإسلامي ليلة 27 እያ ብለካ። ወኸማን ليلة 27 ብለ ليلة القدر እዮም ዝብሉኻ። ليلة القدر ኢልካ እዚ መሳጊድ ይንጸፍ ደገ። ንቡር ዘይብሉ ኸልቂ ይመጹ። ሱብሓነላህ። ላ፣ እቲ ቅድሚኡ እቶም ዝመጹ እዚኦም ሕጂ ኣየለውን። ብድሕሪኡ ድማ የለውን። لا إله إلا الله። ጠይብ፣ ليلة 29 እንተኾነት ከ? ከይዳ ሓሊፋቶ ማለት። ሸተት ኢላ። ከይዳ። ስለዚ እዚኦም الانتقائيين እዚኣቶም ኣይዕወቱን እዮም። لا إله إلا أن يشاء الله። لا إله إلا الله። ሪኢኻ ኣለኻ? ላኪን እተን እዚአን الليالي العشر ንዓኣተን ኮነ ኢሉ ዝቃለሰን፣ إن شاء الله تعالى ነታ ليلة القدر ክውፈቕ እዩ ማለት እዩ። ወገሊኦም እንታይ ይብሉኻ? ليالي العشر እቲ ከም ኣተኣታትዋ ናይ ወርሒ ስለ ዝኾነ ሓንሳእ ሓንሳእ ይምኪን እቲ ወርሒ ብጥብቂ ኣይኣተወን ይኸውን ወይ ኣደንጉዩ ይኸውን ወይ ገለ ኸውን። ፈሕጂ እተን ليالي الوتر ትብለን ዘለኻ ይምኪን ንሳተን الليالي الزوجية ኾና። ሕጂ እስኻ ሸተት ኢልካ። ሸተት ኢልካ ኣለኻ ማለት እዩ። فلذلك ኣብ ኩሉ ክትቃለስ ኣለካ። እተን 10ስ ክትቃለስ ኣለካ። እወ፣ ኣብተን 10 ኮነ ኢልካ ትቃለስ። يا سلام። ተቓሊስካ፣ والله الموفق። سبحانه وتعالى። እወ፣ ከምኡ ጌርካ ትቃለስ፣ لعل الله أن يقبلنا። الله أكبر። ረቢ ተተቐቢልና ኣብዘን ለያሊ እዚኣተን وليلة القدر ተተወፊቕና፣ سعادة الدارين، تسعد في الدنيا وتسعد في الآخرة። الله أكبر። والله المستعان. جميل يا شيخنا، والله جزاكم الله خير. እንታይ ተዘኪሩና ኣነ፣ ኣላህ ስብሓንሁ ወተዓላ ነዛ ኡማ እዚኣ ዕድመ ናታ ሓፂር እዩ ገይርዎ። ካብ 60 ክሳብ 70 ኢሎም ነቢ ዓለይሂ ሰላቱ ወሰላም። ቁሩብ ድማ ኣለዉ ንዕኡ ድሓልፍዎ ኢሎምና ነቢና ዓለይሂ ሰላቱ ወሰላም። ሓታ ይብሉ ኣብቲ እስራኤልያት ሓዲስ ከምፅኡልና እንከለዉ እንታይ ይብሉ ሲ፣ ሓንቲ ሰበይትስ ኣብ ቀብሪ ኮፍ ኢላ እይ እይ ትብል ነይራ ወዳ መይትዋ። ሕጂ እንዳሓለፈት እንኮላ ሓደ ሰብኣይ ኣውሳ ኮፍ ኢላ እንዳበኸየት እንኮላ ሰብኣይ እንዳሓለፈ ሓቲትዋ ኢሎም። እንታይ ደኣ ኾንኪ? እንታይ የብክየኪ ኣሎ? ወደይ ሞይትኒ ኢላቶ። ንእሽተይ ቆልዓ እዩ ሞይትኒ ኢላቶ። ክንደይ ድዩ ዕድሚኡ ኢልዋ? 350 ዓመት እዩ ገይሩ። ሕጂ ኢልዋ፣ ኣይ ተትፈልጢ ነርኪ ንስኽስ ይብላ። ኣለዉ ህዝብታት ክመፁ እዮም ብድሕሬና፣ ዕድመ ናቶም ኣብ መንጎ 60ን ኣብ መንጎ 70ን ጥራሕ እዩ እቲ ዕድሚኦም ኩሉ። ሕጂ ናይ ወዳ ሞት ንሱ ዝኩሉ ሓዚናቶ ዝነበረት፣ እዚ ዘረባ ናይዚ ሰብኣይ እዚ ኣሰንቢድዋ ፈግ ኢላ ንዕኡ ጠሚታቶ። ኩሉ ዕድሚኦም ሲ 60 ወይ 70 ጥራሕ፣ ንሳ ጥራሕ እያ እታ ዕድሚኦም። ወላሂ ኢላቶ፣ ከምኡ ተትኸውን ነይሩ ዕድመ ናተይ ኩሉ ኣብ ሰላት መሕለፍክዎ ወይ ኣብ ስጁድ መሕለፍክዎ ኢላቶ። ስብሓንላህ፣ ያኒ እቲ ዕድመ ናትና እንድሕር ዳ ርኢኻዮ ከም እመት መሓመድ ዓለይሂ ሰላቱ ወሰላም ብጣዕሚ ሓፂር እዩ። ላኪን ኣላህ ስብሓንሁ ወተዓላ ኣብ ኣኼራ ክንዲ ምንታይ ያኒ ቦታ ላዕሊ ሂብዋ ነዛ ኡማ እዚኣ? ብምንታይ እዩ? በዚ ከምዚ ዓይነት ዓመል እዩ ማለት እዩ። ንምንታይ? ኣብ ሓንቲ ረመዳን እንድሕር ደኣ ንስኻ ከምዚ ዝበልናዮ 83 ዓመትን 4 ወርሕን ብዝሓፀረ ዕድመ እንድሕር ደኣ ለይለቱል ቀድር ተርክቦ እንድሕር ደኣ ኮይና፣ በሎ ዝበለፀ እንድሕር ደኣ 100 እንድሕር ደኣ ኮይኑ፣ 60 ዓመት እንድሕር ደኣ ጾይሙ ወይ 50 ዓመት እንድሕር ደኣ ጾይሙ፣ 500 ዓመት ኣለዎ እዚ ሰብ እዚ ማለት እዩ። ያ ስብሓንላህ። እዚ ተደሪቡ ኩሉ መፂዎ ማለት እዩ። ሕጂ ነቶም ዝሓለፉ ኡመም ብምሉኦም በዚ ገይሩ ተደራሪቡ የርክቦም ኣሎ፣ ይቐድሞም ኣሎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎምና? ንሕና ኣኸር ኡማ ኢና ኢሎም ክንመፅእ እንከለና፣ ላኪን ኣወል ኡማ ኢና ድማ ኣብ የውም ልቅያማ ንጀና ንኣቱ ኢሎም። نحن الآخرون الأولون. نحن الآخرون الأولون يوم القيامة. ቀዳሞት ከዓ ንጀና ንኣቱ ንዓና ገይሩና ረብና ስብሓነሁ ወተዓላ። ሊዛሊክ ምስቶም ቀዳሞት ክትስራዕ እንድሕር ደኣ ደሊኻ ነዚ ከተርክብ ኣለካ። እንተዘይኮይኑ ዕድመኻ ኢኻ ትፃወተሉ ዘለኻ ማለት እዩ። ብሓቂ። መዓልቲ፣ ያኒ ዓመታዊ እንድሕር ደኣ ሓሊፋትካ፣ እዛ ዓመት እዚኣ ለይለቱል ቀድር ኣሕሊፍካ፣ 100 ዓመት ዝኸውን ጎዲሉ ኣሎ ካብ ዕድሜኻ። እታ ካልኣይቲ ከምኡ፣ እታ ካልኣይቲ ሳልሰይቲ ከምኡ። ኣብ መጨረሻ ሙምኪን እተን ዕድመ እተን ረቢ ስብሓነሁ ወተዓላ ደሃበካ፣ እተን 60 ጥራሕ ሒዝካ ኢኻ ናብ የውም ልቅያማ ክትቀርብ። ምስቶም ካልኦት እሞም እኮ ኢኻ ክትከውን። ተወዳዳርነት ዝበሃል ነገርሲ የብልካን ኢኻ ክትከውን ወላ እተን 60 ትብለን ዘለኻ ከማን ኣብ ድቃስ፣ ኣብ ምጽዋት፣ ኣብ እንታይ ዶ፣ ኣብ ገፍላ፣ እተን ጽማቕ ዝወጻልካስን ኣላሁ ኣዕለም ክንምንታይ እየን ክወጻ? መዓልታት እየን ክወጻ ጥራሕ። ኣዮ፣ ሽግር እዩ። ሊዛሊክ እዚ ፈድል እዚ ረቢ ስብሓነሁ ወተዓላ ሂቡና ዘሎ እንድሕር ደኣ ተጠቂምናሉ፣ ብኸምኡ ኢና ንሕና ልዕሊ ሰብ ክንስቀል ንኽእል፣ ልዕሊ ኩሎም ኡመም ክንከውን ንኽእል። እዚ ፈድል እዚ ዓጂብ ፈድል እዩ። ኣላህ ስብሓነሁ ወተዓላ ከረድኣና ምእንትሲ እዘን ለያሊ እዚኣተን ኣያት ኣውሪዱሉ ረብና ስብሓነሁ ወተዓላ። ከምቲ ዓንቲ ወይ ትብሉ ነበርኩም፣ ያኒ ሰማይ ከፊትሉ ረብና ስብሓነሁ ወተዓላ። እዛ ለይቲ እዚኣ ሲ ሰማይ ትኸፈት። እዛ ለይቲ እዚኣ ብምሉኦም እዞም መላኢካ እዚኣቶም ቧሕቧሕ ኢሎም ናብዚ መሬት እዚ ይወርዱ። ብዓይንና እንሪኦም እኮኒ ከመይ ምኾነ ነይሩ እኳ፣ ምስኣቶም ኣሚን ኣልዋሒ ከይተረፈ ይወርድ። ስብሓንላህ። ኣብዛ ለይቲ እዚኣ እዚ ኣሚን ኣልዋሒ እዚ እንታይ ሒዙ ይወርድ ነይሩ ናብ ነቢ ዓለይሂ ሰላቱ ወሰላም? ኣያት ካብ ረቢ ስብሓነሁ ወተዓላ ሒዙ ይወርድ ነይሩ። ኢዘን እዛ ለይቲ እዚኣ ኣረኣእያ ናትና እንድሕር ደኣ ኣፍኲስና እንድሕር ደኣ ርኢናያ ፎካስ እያ ክትከውን። ላኪን ከምቲ ዝግብኣ፣ ከምቲ ረቢ ስብሓነሁ ወተዓላ ሂብዋ ዘሎ ቦታ እንድሕር ደኣ ጠሚትናያ፣ ዕድመ ናትና ማለት እዩ። ዕድል ናትና እዩ። ከምቲ ዓንተወይ ትህቡና ዝነበርኩም፣ ብዕድልካ ኣይትፃወት ትብሉና ዝነበርኩም፣ ዕድል ናትና እዩ። ኣብ ኣኼራ ልዕሊ ሰብ እንድሕር ደኣ ክትሰፍር ትደሊ ኮንካ፣ ያኒ ክትቃለስ ኣለካ። ወሊዛሊክ ስብሓንላህ ሼኽና፣ ከንውሓልኩም ከይደልይን፣ ላኪን እንታይ ይብሉ ሲ፣ ኣብ ኣኼራ ከማንሲ እንታይ ኣሎ? ደረጃታት ኣሎ። ከምዚ ብዚ ዱንያ ሃፍታም ኣሎ፣ ማእከላይ ሰብ ኣሎ፣ ድኻ ሰብ ኣሎ ዝበሃል። ኣብ ኣኼራ ድማ እቲ መንዚላ ከዓ ከምኡ ገይርዎ ረብና ስብሓነሁ ወተዓላ። ወለልኣኺረት ኢሉ ረብና ስብሓነሁ ወተዓላ ኣክበሩ ደረጃትን ወኣክበሩ ተፍዲላ ኢሉ። ኣብ ኣኼራ ከይተረፈሲ ደረጃት ኣሎ ኢሉ፣ ብልፀታት ኣሎ ኢሉ። ኣለዉ ሰባት እቶም ዝተሓተ ጀና ዝኣትዉ ሰባት፣ እዚኣቶም ነቶም ልዕሊኦም ዘለዉ ጀና ክኸድዎም ኣይክእሉን እዮም። ንምንታይ? ዓመል ናቶም ኣይሕግዞምን ኣብኣቶም ክበፅሑ። እቶም ዝለዓሉ እዮም መፂኦም ንዓኣቶም ዝያራ ዝገብሩሎም። ወሊዛሊክ ኣላህ ስብሓነሁ ወተዓላ ኣብ ጀና 100 ደረጃት ገይሩ። ነቶም ሙጃሂዲን ሲ ረቢ ስብሓንሁ ወተዓላ 100 ደረጃ ገይሩሎም። ኣብ መንጎ ሓንቲ ጀና ናብቲ ካልኣይቲ ጀና ንኽትርኢ ሲ ከምዚ ኮኾብ ንሪኦ ዘለና ከምዚ ኢልና ንእሽተይ ዝረኣየና ዘሎ ከምኡ እዩ እቲ ርሕቀት ናቱ ኢሎምና ነቢ ዓለይሂ ሰላቱ ወሰላም። ኢዘን ንዚ ከነርክቦ እንድሕር ደኣ ኮይንና እዚ ለያሊ እዚ እንድሕር ደኣ ፅዒርናሉ፣ እዚ ለያሊ እዚ እንድሕር ደኣ ንረቢ ስብሓንሁ ወተዓላ ለሚንናሉ፣ ዒባዳ እንድሕር ደኣ ጌርናሉ ሽዑ ኢና እዚ ቦታታት እዚ ክንረኽቦ ንኽእል ንብል ማለት እዩ። ጠይብ ሸይኽና፣ ኣለና ግዜ እንሻ ኣላህ ተዓላ። ኣብዛ ለይቲ እዚኣ እቲ ሰብ መታንቲ መፋሂም ናቱ ክዐሪ፣ ኣብዛ ለይቲ እዚኣ ኣኽላብ ውሕውሕ ኣይብሉን እዮም። ድምፂ ናይ ኣድግታት ኣይትሰምዕን ኢኻ። ሕማቕ ነገር ኣይግበርን እዩ ገለ ዝበሃል ሲ፣ እቲ ትኽክል ሓበሬታ ክትህቡና እቲ ሰብ መታን ክርድኦ። ወላሂ ንሕና እንታይ ኣለና ምስለካ ሽግር፣ ንሕና ካብቲ ቀንዲ ኣብ ቁርኣንን ኣብ ሱናን ዝመፀ ኣክሉ ንዑ ሒዝና ብኡ ከይነብል ኣብቲ ኣብ መንገዲ ዘሎ ታእሽሙ ሃለየ ተለየ ናብኡታት ነሻቐል። ከምዚ እዩ ዝኸውን። እዚ ንሕና እንታይ ሸጊርና ይኹን ኣይኹን ንሕና ደገድሸና ኣይኮነን። ንሕና ዝገድሸና ኣብዚ ጉዳይ እዚ ክንቃለስ ኣለና። ንሕና ሊልኣሰፍ ያኒ ንሕና ገሌና ብዘረባ ናይዚ ጉዳይ ንሻቐል፣ እቲ ቀንዲ ንገድፎ። ከልቢ ውሕውሕ ኢሉ እንታይ እሞ ሸጊርካ? ይበል ክሳብ ዝኣኽሎ። ወላ ሓንቲ ንሕና ንዓና ዘርኢ ጉዳይ ኣይኮነን እዚ። ንሕና ሕጂ ጽን ኢልና ዲና ክንሰምዕ? ከልቢ ውሕውሕ ኢሉ ኣይበለ፣ እዚኣ ላ፣ እዚኣ ለይለቱል ቀድር ኣይኮነትን ክንብል ኢና? ላ ያ ጀማዓ። እዚታት ንሕና እዚ ካብቲ መስመርና ክወፅእ ኣለዎ። ንሕና መስመርና ካብ መቕሪብ ጀሚርና ክሳብ ፈጅሪ ክንቃለስ ኣለና። ወዳሕራይ ክነግረካ፣ ከምቲ ዓንተወይ ዝበልካዮ፣ ከምዚ ዕድመ ናይዛ ኡማ እዚኣ ሓፂር ምዃኑ፣ ወዳሕራይ ድሕር ኣስተውዒልካ፣ ድሕር 60 70 ድሕር ኮይኑ፣ ካብ መጀመርታ ክትውለድ ከለኻን ክሳብ ያኒ ዝበለፀ 15 ዓመት ክትበፅሕ ከለኻ፣ እዚ ኩሉ ቆልዓ ኢኻ ነርካ። ኣይሕሰብን እዩ። ብድሕሪኡ ክትጅምር ኢኻ። ሱብሓነላህ። እቲ ብድሕሪኡ ድማ ገሊኡ ብድቃስ ተሕልፎ፣ ገሊኡ ብፃውቲ ተሕልፎ። ከምኡ ከይትዕንቀፍ ኢሉ ድማ ረብል ዓለሚን እንታይ ገይርልና? ናይዚ ረመዳን እዚ ግደፎ። ካልእ ድማ ሙሉእ ዓመት ርኢኻ፣ ድሕር ኣስተውዒልካ እቲ ሙፍረዳት ናይ ሸሪዓ እንድሕር ርኢኻዮ፣ ኩሉ ነዚ ደመሓይሽ እዩ። እንታይ እዩ ዝብለና ኣሎ ረቢ ዓለሚን? ኣንቱም ኡመት ሙሓመድ ሰለላሁ ዐለይሂ ወሰለም፣ እቲ ዕድሜኹም ነዚ ጉዳይ ክገጥሞ ስለ ዘይክእል ከምዚ ገይረልኩም ኣለኹ፣ ከምዚ ግበሩ፣ ከምዚ ስርሑ፣ ከምዚ ተገይርኩም ክንድዚ ኣለኩም። እንድሕር ላኢላሃ ኢለላህ ወሕደሁ ላ ሸሪከ ለሁል ሙልክ ወለሁል ሓምዱ ወሁወ ዓላ ኩሊ ሸይእ ቀዲር እንድሕር ኢልካ 100 ሻዕ ኣብ መዓልቲ፣ ወከኣነከ 10 ካብ ወለድ እስማዒል ናጻ ከም ደውጻኻ፣ 100 ሓሰና ኣለካ፣ 100 ሰይኣ ድማ ረብል ዓለሚን ይምሕረካ። ኣብ የውም ኣልቅያማ ድማ ካባኻ ዝበልጥ ዘምጸአ የለን ኢላ ሰብ ድወሰኸ። እዚታት ኩሉ ንምንታይ እዩ ዘብል ዘሎ? ነቲ ብዕድሜና 300 ዲና ዋላ 700 ደይ ንበጽሖ፣ ኣብዚ 60 70 እዚታት ንሕር ብኩሉ ተጠቂምናሉ፣ እቲ ዕድሜና ድርብ ንብሎ። እንታይ ስለዚ ዕድሜ ናይ ቁጽሪ ኣይኮነን። እቲ ዕድመ ናይ ፍርያት እዩ። ርኢኻ ኣለኻ? ንምሳሌ ሕጂ ኣልኢማም ነወዊ ረሒመሁላህ። ኣልኢማም ነወዊ ክመውት ከሎ 30 ክንደይን እዩ ንዕድሚኡ ነይሩ። ላኪን እቲ ውርሻ ናይ ዕልሚ ዝገደፎ ኣልኢማም ነወዊ፣ ብላሂ ተኸየል፣ እዚ ኩሉ መጻሕፍቲ ገዲፎ ዘሎ፣ ኣልኣርበዒን ነወዊያ፣ ሪያድ ሳሊሒን፣ ሸርሕ ሙስሊም፣ ከምኡ ኢልካ ኣልመጅሙዕ፣ እዚ ኩሉ እዚታት እዚ ርኢኻ ዩኒቨርሲቲታት ይመሃርዎ ኣለዉ። እዚ ሕጂ እቲ ዓዳድ ናይ ሓሰናት ትር እዩ ዝብል ኣሎ። እንታይ ኢኻ ትብል ኣለኻ? ስለዚ እቲ ዕድመ ቁጽሪ ኣይኮነን። ክንደይ ዓመት 100 ገይሩ በሊዕዋ እዛ ዱንያ ብለካ። ናይ 100 መዓስ ኮይኑ? እዘን 100 እንታይ ገይሩ? ወሊዛሊክ ዓለይሂ ሰላቱ ሰላም እንታይ ኢሎምና? ኸይሩኩም መን ጣለ ዑምሩሁ ወሐሱነ ዐመሉሁ ወሸሩኩም መን ጣለ ዑምሩሁ ወሳአ ዐመሉሁ። እማ ኣነ ዕድመይ 100 በፂሐ እንድሕር ኢሕሳን እንድሕር ዘይብለይ ኮይኑ እንታይ ቁም ነገር ኣለዎ? ወያሬት ተኸየል እቲ ኣልሓምዱሊላህ ረብል ዓለሚን ለጢፍ ስለ ዝኾነ እምበረይ፣ ሕጂ ርኢኻ እቲ ዓመል ንገብሮ እታ ንገብራ ብሓሰና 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 ጠተትኩም ኣይምኸኣልናን ነይርና። ኣበይ ክትበጽሕዎ? ሱብሓነላህ። ርኢኻ ሓሰና ብሓሰና ሰይኣ ብሰይኣ ተትኸውን ኣይምኸኣልናን። ላኪን ተኸየል ኢልካ ኣልሓሰና ብዓሽሪ ኣምሳሊሃ። ያ ሰላም። እቲ ዕፅፍታት ስጋብ 700 ኢላ ማሻ ኣላህ ይበፅሕ። እዚ ሓደ ኣለካ። السيئة ኸ? السيئة هي سيئة. الله أكبر. تخيل في حديث لك إذا هم أحدكم بحسنة فلم يعملها كتبت له حسنة. سبحان الله. ንመን እዩ ሕጂ? ንዓና እኮ እዩ፣ ንዓና የፀብቐልና እዩ ዘሎ ረብ ልዓለሚን። سبحان الله. ጥራሕ ንሕና ስኒ ክንስጉም ኣለና። እንድሕር ንያ ጌርካ ሓንቲ ሓሰና ክትገብር ላኪን ኣይገበርካያን ኣይጠዓመካ፣ ረብ ልዓለሚን ኣብሽር ኣጆኻ ሓሰና ፅሒፈልካ ኣለኹ። እታ ንያ ፅብቕቲ ስለ ዝኾነት ኢልካ። ومن هم بسيئة فلم يعملها خوفا من الله سبحان الله. كتبت له حسنة. يا سلام. تخيل. ሓሲብዋ ከሎ ሓሊፍዋ። ሕማቕ ክትገብር ኢልካ ሓሲብካ ስኒ ግን ዋ ረቢ ኣይፈትዋን እዚኣ ኢልካ ገዲፍካያ፣ ሊላህ ኢልካ ገዲፍካያ። يا سلام. ሓሰና ኣእትዩልካ። يا سلام. ومن هم بسيئة فعملها كتبت له سيئة. من هم بسيئة فعملها كتبت له سيئة واحدة. لا إله إلا ስለዚ ሓደ ሰለፍ እንታይ ኢልካ? ويل لمن غلبت آحاده عشراته. ኣሓዱ እንታይ ማለት እዩ? እቲ ሰይኣ ሓንቲ እያ። እቲ ዓሸራት ከ? حسنات. ብዝወሓደ ኣቀል ደረጃ الحسنة بعشر أمثالها. ሕጂ እዚ ንምንታይ እዩ ዝኩሉ? ነቲ ዕድሜና መርከብ እዩ። ስለዚ ከም ብሓድሽ ክደግመልካ እቲ ዕድሜ ናይ ቁፅሪ ይኮነን። يا سلام. ወላ 500 ተኮይኑ ዕድሜኻ እንድሕር ድበዝሕ ዕድሜኻ ኣብ ሙንከራት ኣብ መዓሲ ተኮይኑ እንታይ ቁም ነገር ኣለዎ? ወላ ሓንቲ። لذلك ገሊኦም እንታይ ይብሉኻ? ሓደ 40 ዓመት ድዩ 50 ዓመት ኣብ መዓሲ ጥራሕ ሓሊፍዎ፣ ዳሕራይ ተውባ ኢሉ። ሕጂ ክንደይ ዕድሜኻ ኢሎም ሓቲቶሞ፣ ኢሎም ኣንዳ ትማሊ እንደ ተወሊደ ኢሉ። እዚ ዕድመ ኣይኮነን፣ ጠፊኡ እዩ እዚ ኢሉ። ክትፈልጥ ምእንታን እቲ ዕድመና እቲ ዝተጠቀምናሉ ኣብ ኸይር ዝወዓልናሉ ኢላ እምበር እቲ ኮንቶ ይጠፍእ እዩ ዘሎ። ኮንቶ والله፣ صح. ስለዚ ኣነ ክብል ደሊ እዚኣ ሙናሰባ እዚኣ ናይ ለይለት ልቀድር ሪኢኻ ምሻፍ ኩሉ ፅቡቕ ተኣሽሙ ዕፅፊ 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 ይሓስበልካ ኣሎ። እዚኣ ድማኒ ከምዚ المفاجأة الكبرى ዝብሉኻ ልክዕ ከምኡ እዩ። يا سلام. እዚኣ ኢልካ ግደፎ፣ እዚ ኩሉ ዝረኣኻዮ እዚ ኩሉ ፅቡቕ እዩ፣ ግን እዚኣ ኢልካ ኣብ ካልእ ከተመሓላልፈካ። يا سلام. ስለዚ ንሕና እንታይ ኣለና ኢና? እንታይ ኢና ንገብር ዘለና? ወላ ሓንቲ የብልናን። ብስሚላህ ኢልና ዓጢቕና ከምቲ ሰይድና መሓመድ ዓለይሂ ሰላም ዓጢቖም ዝቃለሱ። ሰይድና መሓመድ እንታይ ዶ ጎዲልዎም እዩ? غفر له ما تقدم من ذنبه وما تأخر. ላኪን ሰይድና ዓለይሂ ሰላቱ ወሰላም ኣወለን ናይ ምስጋና ሕልና ብርቱዕ እዩ ምስኣቶም። الله أكبر. ካልኣይ ኣብነት ክኾኑና ንዓና። عليه الصلاة والسلام. ኢኻ ኣለኻ ንዓና ኣብነት ክኾኑ። ወሰይድና ስለ እቲ ዘንቦም ናይ ዝሓለፈን ናይ ዝመፅእ ምሑራት ስለ ዝኾኑ ኣይገድፍዎን። ግን ምእንትን ኣብነት ክኾና ንዓና ይቃለሱ ነይሮም። ምሉእ ለይቲ ስድራ ቤቶም ኣተሲኦም ይሰግዱ። عليه الصلاة. ንሕና ድማ ሕጂ እንታይ ደለና ኢና? ንሕና መሳኪን ኢና፣ ንሕና የብልናን። ሕጂ ንሕና ኣብዚ ተኣሽሙ እቲ ኣጅርና ከብል ክበዝሕ ምእንታን ኣብኡ ክንቃለስ ኣለና። ከምዚ ክብሎ ዘለኹ ኣነ እዚኣ ኣፀቢቐ ከረጋግፀሊ፣ ንሕና መዓስያ ሌለት 27 ድያ ሌለት ሕዲ ኣውታት ኣይንሻቐል። ንሕና እንታይ ኢና ንብል? ኣብዘን 10 መዓልቲ ሌለት ልቀድር ኣላ። يا سلام. ኣበይ ከም ምዃና ይፈልጣኒ። ኣብ ኩለን መዓልቲ ክቃለስ እየ ምእንትን ከርክብ። ክረኽባ። يا سلام. لن يسبقني إلى الله أحد. يا سلام. ከምኡ እዚ እቲ ዕላማ ናህና ስኒ ከምኡ ክኸውን ኣለዎ። يا سلام. ናብ ረቢ ልዓለሚን ስኒ ዝቕድመኒ የለን ኢልካ መቕሪብካ ሰጊድካ ብስሚላህ ኢልካ እተው። الله أكبر. ግደፎ፣ እዚ ኩሉ መሻቕል ግደፎ። ኣይውዳእን እዩ መሻቕል። والله. ኢልካ ትመውት ወጌና መሻቕልካ ገና ኣይወዳእካ። ኣይተወደአን والله. ኣይዋ። ስለዚ ንሕና يا جماعة الخير ንሕና أمة مرحومة. الحمد لله. ረቢ ልዓለሚን ካብቲ ያኒ ዓብዪ በረካት ኣውሪድና ዘሎ ኣወለን ሰይድና መሓመድ ዓለይሂ ሰላቱ ወሰላም ነቢ ናህና ምዃኑ፣ ካልኣይ እቲ ትሕዝቶ ናይቲ ሸሪዓ ናህና ያኒ እወ ከምዚ ፎኪስ እዩ፣ ጥዑም እዩ ከማን። ኢኻ ኣለኻ? ወዳሕራይ ኩሉ ማ ገለ ሽግር ተጎኒፍካ ኣጆኻ ኣብሽር። المشقة تجلب التيسير ኢልካ። يا سلام. ኩሉ ማ ተቢልካ እሱ መፋኾሲ ዝያዳ እዩ። يا سلام. يريد الله بكم اليسر ولا يريد بكم العسر። الله أكبر። ከምኡ ስለ ዝኾነ ድማ ንሕና الحمد لله يا رب لك الحمد፣ እንኳዕ ካብ ኡመት ሙሓመድ عليه الصلاة والسلام ኮና። ሰይድና ሙሳ عليه الصلاة والسلام ናብ ኡመት ሙሓመድ ተትኸውን ይትምነይ ነይሩ ሙሳ عليه الصلاة والسلام። ስለዚ يا جماعة الخير ኣብ ብቻ ክንሓምቕ የብልናን። ኣነ ከምኡ ዝብለኩም ዘለኹ ንዘረባይ ዝሰምዕ ቀዳሚት እዝነይ እየን ዝሰምዓ ዘለዋ። ንዓይ ንነፍሰይ ይምዕድ ወንዓኻትኩም ይምዕድ። እኑ እዚ ግዜ እዚ ነወንዝፎ ኣብዚ ኸይራት እዚ። يمكن ከምቲ ዓንተወይ ዝበልካዮ እዘን 10 መዓልቲ ናይ መጨረሽታ 10 መዓልቲ ኮና፣ الله أعلم። ክንደይ እዮም ሕጂ ተስተውዒልካ መዓልታዊ እንድሕር ጸብጻብ ኣለካ ኮይኑ ትሪኦም ኢኻ፣ ብዙሓት እዮም ዝሞቱ ካይርከቡ። እንድሕር ንሕና ረቢ ዕድል ሂብና፣ ከምቲ ዓንተወይ ዝበልናዮ ዕድል ሂብና፣ እዘን 10 ዕድል ሂብና እዩ ረመዳን ኣቲና። ሕጂ ድማ ዕድል ተሂብና እንድሕር ኣርኪብናዮ እዘን 10 እዚ ድማ እቲ ዕድል ካብ ኢድና ከነምልጦ የብልናን፣ ክንዕወተሉ ኣለና። ምእንትን يوم القيامة رب العالمين ብኡ ክርሕመና ንብለካ። والله أعلم። جزاك الله خير. الله يكرمك يا شيخنا، بارك الله فيك. بارك الله فيك. طبعا እቲ ዝበሃል ኢሎሞ እዮም ሸኽ መሓመድ جزاهم الله خير። ተሪፉ ዘሎ ጽባሕ ተዓጢቕና፣ ቅናትና ጌርና ካብ ጽባሕ ጀሚርና ክሳብ እታ ጽባሕ ዒድ ትበሃል ጻዕርና ንግበር። نسأل الله سبحانه وتعالى ካብቶም ቅቡላት ክገብረና ረብና سبحانه وتعالى። ፕሮግራምና طبعا ቀጻሊ እዩ ከምቲ ዘለዎ። ድሕሪ ጽባሕ بإذن الله سبحانه وتعالى ብሰላም ክንራኸብ እንዳተተምነኹ፣ صلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام ورحمة الله وبركاته.